ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ እውን ልዑል ኣገዳስነት ዘለዎም ዓበይቲ ዜናታት ብደረጃ ዓለም ቆላሕቲ ዓለም ቆላሕታ ናይ ሚድያ ስሒቦም ዘሎ ክንርኢና ብርግጽ ኒኩለራዊ ኩናት ኣብ ግምት እንተሪእቲ ኢኻ ኩሉ ግዜ ቆላሕቲ ዓለም ናበይ ገጹ ከም ዝጥምት ፍሉጥ እዩ ምስ ዶናልድ ትራምፕ ሓድሽ ምርጫ ድማ ነቲ ኩነታት ናይ ኤውሮጳ ናይ ዩክሬን ናይ ራሽያን ድማ ብፍሉይ ኣተኩሮ ከም ዝረክብ በቲ ሚድያ ኣተኩሮ ከም ዝረክብ ገይርዎ ኣሎ መዓልታዊ ድማ ሪፖርት ካብ ክንገብሮ ንኽእል ንላዕሊ እዩ ሓድሽ ነገራት ዝፍፀም ዘሎ ኣብ ዘበነ ዶናልድ ትራምፕ ሓድሽ ነገር ብብዝሒ ዝፍፀም ምክንያቱ ዶናልድ ትራምፕ ቀፃሊ በቃ ኣብታ ካብ ድቃስ ዋላ ደቂሱ ከለይ ሄድላይን ናይ ዜና ዝገብር እየ ዝብል ኣነ ምክንያቱ ካብታ ድምረፅ ክሳብ ሕጂ ነዚ ሚድያ ዕረፍቲ ክሊ ወይ ካልእ ኣርእስቲ ከምዘይርከብ ገይሩ ወይ ሓንሳብ ከምዚ ክብል ሓንሳብ ከምዚ ሓሲቡ ሓንሳብ ምስ ክስቶ ተራኺቡ ሓንሳብ ከምዚ ገይሩ ኩሉ ድማ ዓብ ፅልዋ ዘለዎ ወይ ኣካይዳ ንሪኦ ዘለና እዚ ካ ስልጣን ኣብታ ናይ ኮረሻ ናይ ስልጣን ከማን ከይደ ይበ ከሎ ተመሪፁ ጥራይ ዘሎ እንታይ ክንገብር ኢና እንታይ እዩ ዝበሃል ዘሎ ራይት ናው ኩናት ናይ ዩክሬን ትዝዓበየ ፎከስ ተዋሂብዎ ዘሎ እዩ ናበይ ገፁ ክኸይድ እንታይ ክኸውን ኔክስት ስቴፕ እስከ በዚያ ንጀምር what's going on right now እቲ ዜናታት ናበይ ኣተኪሮም ይዛረቡ ኣለዉ Now, tens of thousands of Russian troops are massing for an offensive to reclaim territory from Ukraine. That's according to Ukraine's military chief. Overnight, the two countries had what appears to be the most extensive exchange of drone attacks of the war, descending on Moscow, on Kyiv, and beyond. It's unfolding, of course, as the world wonders what this war will look like with the return of Donald Trump. The Kremlin is denying a Washington Post. Sometimes ዝብሉ ዘለዉ ብሓፈሻ ራሽያ ብዙሕ ሰራዊት ተዳሉላ ኣበይ ኣብቲ ኩርስክ ሪጅን ዝበሃል ሓደ ዓብይ ፀረ መጥቃዕቲ ምክንያቱ ኣብቲ ኩርስክ ዝበሃል ቅድሚ ሕጂ ሪኢና ነርና ሰራዊት ናይ ዩክሬን ኣብ መሬት ናይ ራሽያ ኣትዩ ከም ዝነበረን ኣብዚ እዋን እዚ ድማ ክሳብ 50,000 ከማን ስእልታት ናይ እቲ ሰራዊት ዝብልዎ ዘሎ ከማን ክሪኦ ንኽእል ኢና ኣብዚ office, I will have the disastrous war between Russia and Ukraine settled, and it will take me no longer than one day. Donald Trump there was promising to swiftly end Russia's war on Ukraine as tens of thousands of Russian soldiers prepare for a large-scale assault against Ukrainian positions in the Kursk region. Those Russian forces joined by thousands of North Korean troops. The offensive expected to begin within days, and it comes as questions swirl about Ukraine's future with Trump in office. The Biden administration arguing that abandoning Ukraine now will have global implications. ዘንታይና ንሪኦ ዘለና ኣብዚ ሰራዊት ናይ ኣብዚ ካርታ ንሪኦ ዘለና እዚ ንሪኦ ዘለና እቲ ኩርስክ ሪጅን ዝበሃል ዝነበረ እቲ ብሰማያዊ ኣብ መንጎ ዘሎ እዩ ኣብኡ ሰራዊት ናይ ዩክሬን ከም ዝነበረ ኣብ መሬት ናይ ራሽያ ኣትዩ ነይሩ ስለዚ ራሽያ ገጅፍ ሰራዊት ክሳብ 50,000 ሰራዊት ቀሪባ ከም ዘላ ነታዊ ዘሎ ሰራዊት ክሳብ ሕጃዊ ምህላውቲ ናይ ዩክሬን እውን ገሪብና እዩ ዘሎ ስለዚ ራሽያ ኣብ መሬታ ኣትዩ ንዘሎ ንኽተጥቅዕ ምምፅኣ እቲ ዘገርም ድማ በቲ ምብራቃዊ ግንባር ዝነበረ ሰራዊት ካብ ወሲዳ ዘይኮነስ ሓድሽ ሰራዊት ኣምፅኣ ስለ ዘላ ኣብያት ተጀሚሩ ኣሎ እቲ ኣብያት ድማ ተሰማዓነት ንኽረክብ እንታይ ገይሮም ኣለዉ ኣብኡ እውን ናይ ሰሜን ኮርያ ሰራዊት ብኣሽሓት ዝቁጠሩ ኣብ ጎኒ ራሽያ መፅኦም ኣለዉ እዮም ዝብሉ ዘለዉ ስለዚ እዚ ኩናት እዚ መቐፀልታ ናይቲ ዝቕፅል ዘሎ ኩናት ግን ብሓፈሻ እቲ ሰራዊት ነቲ ናይ ዩክሬን ኣብኡ ዘሎ ንምስዓር ጥራይ ዘይኮነ ምብራቃ ኣብቲ ሰሜናዊ ግንባር እውን ክኽፈት ከም ዝኽእል እዮም ዝዛረቡ ዘለዉ በቲ ካልእ መንገዲ እውን ራሽያ ትደፊያ ዘላ ስለዚ እቲ ኣብያት ኣብዚ እዋን እዚ ንዩክሬን እንታይ ክግበር ይኽእል እቲ ክገብርዎ ዝደልዩ ዘለዉ ድራማ ድማ ዞም ሚድያ ንዶናልድ ትራምፕ ኣብ ስምዒት ክእትውዎ እሞ ናብቲ ኩናት መርገፅና ተቐይሩ ነቲ ኩናት ከስፋሕፍሕ ከምቲ ባይደን ዝገብሮ ዝነበረ ኣፅዋራት ንክሕግዝ ከምኡ ክገብርዎ ክፍትኑ እዮም ዝተኻለ መጠን ዝተፈላለየ ምክንያት ዋላ ሰራዊት ናይ ዩክሬን ከም ዝቕተል ብምግባር ድዩ ዋላ ብዙሕ ነገራት ክፍተን እዩ ነቲ ኩናት ናይ ዩክሬን ጠጠው ከብለ ዝብል መርገፂ ናይ ዶናልድ ትራምፕ ንምኽያር ኩሉ ነገር ክፍትኑ ምዃኖም ብዙሕ ሰብ ተረዲእዎም ዘሎ እዚ ከዓ ሓደ ካብኡ እዚ ሕጂ ፍሉይ መጥቃዕቲ ይግበር ኣሎ ራሽያ ንሰፊሕ መጥቃዕቲ ትዳለላ ልዕሊ ኩሉ ድማ ንትራምፕ ስለትንዕቆ ናይ ትራምፕ ምምፃእ ስለዘየገድሳ እያ ከምኡ ትገብር ዘላ እዮም ዝብሉ ዘለዉ ዩክሬን ስምዒት ናይ ዶናልድ ትራምፕ ንምህራም ተባሂሉ እያ We will see Donald Trump Russian soldiers prepare for a large-scale assault against Ukrainian positions in the Kursk region. Those Russian forces joined by thousands of North Korean troops. The offensive expected to begin within days, and it comes as questions swirl about Ukraine's future with Trump in office. The Biden administration arguing that abandoning Ukraine now will have global implications. President Biden will have the opportunity over the next 70 days to make the case to the Congress and to the incoming administration that the United States should not walk away from Ukraine, that walking away from Ukraine means
ናይ መምሕዳር ናይ ጆ ባይደን ኣመሓዳሪ ወይ ፕሬዚደንት ናይቲ ሃገሮም ክትብሎ ትኽእል ኢኻ እዚ ናይ ዩኤስ ናሽናል ሴኩሪቲ ኣድቫይዘር ጃክ ሰሊቫን ባይደን መቸም እንታይ ከም ዝሰርሕ ዘሎ ብዙሕ ስለ ዘይፍለጥ እዚ ዘመሓድራ ነይሩ እዮም ዝበሃሉ ዘለዉ እዚ ድማ ነቲ ኩናት ናይ ዩክሬን ንክቕፅል ኩሉ ዝከኣሉ ክገብር ዝፈተነ እዩ ኩሉ ዝከኣል ንራሽያ ንምውዳቕ ንራሽያ ንምውራድ ብቁጠባ ብወታደራዊ ዓቕሚ ንክዳኸም ኩሉ ዝከኣል ዝገበረ ሓንዳሲ ኣብቲ ኩናት ዝለዓለ እጃም ዘበርከተ እንተሎ እዚ ትሪእዎ ዘለኹም ኢኹም ኣብዚ እዋን እዚ ክሳብ ላስት ሚኒት ክሳብ ካልኣይ መወዳእታ ደቂቕ ዶናልድ ትራምፕ ጆ ባይደን ካብ ስልጣኑ ክሳብ ዝወርድ ንዩክሬን ክንሕግዝ ኢና እዩ ዝብል ዘሎ ብዝተኻለና መጠን ድማ ዶናልድ ትራምፕ ነቲ ሓገዝ ንክቕፅሎ ከነእምኖ ክንፅዕር ኢና እዩ ዝብል ዘሎ እዚ ከዓ እቲ ሓገዝ ተዋሂቡ ዝነበረ ነፍሲ ወከፍ ሳንቲም ኩላታ ሳንቲም ናብ ዩክሬን ከም ትበፅሕ ድማ ክንገብር ኢና ይብላ ኣሎ ክንደይ ነቲ ኩናት ንኸናውሕዎ መብፅዓትዮም ከም ዘለውን ዶናልድ ትራምፕ ጠጠው ከብለ እንተበለ እውን ክሳብታ ናይ መወዳእታ ደቂቕ እቲ ኩናት ጠጠው ክብል ድሌት ከም ዘይብሎም ኣሜሪካ ኣብ ትሕቲ ምምሕዳር ናይ ጆ ባይደን ማለት እዩ ናይ ናሽናል ሴኩሪቲ ናቱ ኣድቫይዘር ድማ እዩ ዝዛረብ ዘሎ more instability in Europe. And ultimately, as the Japanese prime minister said, if we walk away from Ukraine in Europe, the question about America's commitment to our allies in Asia will grow. On Wednesday, President Biden will host Trump at the White House. Plans to እዚ ስነ መጎት ካሰሚዕኩም ክትሉ ትኽእሉ ኢኹም እንታይ እዮም ዝብሉ ኩሉ ግዜ ናይ ጃፓን ፕራይም ሚኒስተር ከም ዝበላ ኢሉ ኣብ ዩክሬን ድሕራ ዝሊቕና ንዩክሬን በይናግ ተገዲፍናያ ታይዋን ይኹን ጃፓን ፅባሕ ንጎ ኣሜሪካ ክትገድፈና ቅድሚ ሕጂ እኮ ኣሜሪካ ከም ገዲፋ ንኣፍጋኒስታን ገዲፋታ እያ ኣብ ብዙሕ ቦታታት ገዲፋ ንሑቲ ክትሃርም ከለና ኣሜሪካ ክሕግዘኩም እያ ኢላ ስዑድያ ክትጥቃዕ ከላ ግን ብዙሕ ኣይሓገዘትን ስለዚ ኣሜሪካ ንመሻርክታ ገዲፍካ ምኻድ መጀመርያ ኣይኮነን እንዳ ናይ ኣሜሪካ ጋራንቲ ክሳብ ግዜ የለ ወይ ክሳብ ነገር ስላብ ዘይረሰነ እምበር ተረሲኑ ከምቲ ናይ ግብፂ ዝነበረ ኣመሓዳሪ ሕስሚ መባረክ ክንከላኸለልካ ኢና ኢሎም ኣብታ ግዜ ውዒቲ ቦታ ጉሒፎም እዮም እዚ ኣሜሪካ ምቁሓት መጀመርያ ኣይኮነን ዩክሬን እውን ሕጂ ካብቲ ኩነታት Asia will grow. On Wednesday, President Biden will host Trump at the White House. Plans to urge him to stand by Ukraine. CNN military analyst Colonel Cedric Leighton is here. Colonel, good morning. Always wonderful to see you. Good morning, Casey. So I have to say, looking at that, the map especially, and thinking through the Russian offensive. እዚኣ ፅንሕን ላክመለሳይና ብካልእ መንገዲ እንታይ ይግበር ኣሎ እቲ ዝኽየድ ዘሎ ኩነታት ብኩሉ መንገዲ ክንሪኦ እቲ ዓውደ ኩናት ኣብ ዩክሬን ዘሎ Around the world right now reckoning with what a second Trump administration means for the global landscape. This weekend, Russia and Ukraine launched some of their largest drone attacks against each other, a signal that the war may be escalating as President-elect Trump prepares to take office. Russia said yesterday it intercepted and destroyed 70 Ukrainian drones, including 34 over the Moscow area. እጂ እንታይ ኢና ንርኢ ዘለና እቲ ሜንስትሪም ሚድያ ከም ዝብለኩም ዘለኹ ነቲ ኩናት ከም ዝረስን ዘሎ ንምግባሩ ኩሉ ነገር ይገብሩ ከም ዘለዉ ዩክሬን ከባቢ 7 ድሮናት ናብ ውሽጢ ራሽያ ናብ ሲቪላዊ ቦታታት እዚ ከዓ ኤስካሌሽን ንምፍጣር ዕግርግር ንምፍጣር ከምዚ ዓይነት መጥቃዕቲ ዝገበሩ ራሽያ ግብረ መልሲ ክትብ ስለ ዝኾነት ነቲ ግብረ መልሲ ድማ ቡ ጌርካ ጫውጫው ፈቲርካ ንዶናልድ ትራምፕ ነቲ ኩናት ራሽያ ትገብሮ ዘላ ሓግዝ ከም ዝግበር ኢልካ ፀቕጥን ምፍጣር ዝግበር ዘሎ ታክቲክ ምዃኑ ተፈሊጡ ኣሎ እጂ እዚ ከም ሓደ ገይሚ ዝስራሓሉ ዘሎ ራሽያ ድማ ዘድሊ ግብረ መልሲ ከም ዝሃበት ወይ ብዙሕ ድሮናት መጥቃዕቲ ከም ዝገበረት ርኢና ተራእዩ ኣሎ ኦልሬዲ እቲ ሕቶ ንዶናልድ ትራምፕ ብኸመይ ክፀልዎ እዮም ዝፍትኑ ዘለዉ ኢና ካብዚ ክንጥምት ዘለና እምበር እዚ ኩናት እዚ ናብ 30 ዓመት ቀሪቡ ዘሎ እዩ ሓድሽ ነገር ኣይኮነ እዚ ናይ ድሮን መጥቃዕቲ ድማ Meanwhile, President Volodymyr Zelensky said that Russia launched a record 145 Iranian-made drones into Ukrainian territory. Now, this comes as Ukraine's top commander warns that Moscow has amassed tens of thousands of soldiers preparing to retake land in the Kursk region, and after President Zelensky and the White House confirmed North Korean troops are training in Russia to join the fight against Ukraine. It also comes as the Kremlin is denying a report in the Washington Post that Trump and Vladimir Putin spoke on the phone in recent days. ከምኡውን ሕጂ እንታይ እዮም ዝብሉ ዘለዉ ነቲ ሰራዊት ናይ ሰሜን ኮርያ ምስ ራሽያ ኮይኑ ኣብቲ ኩርስክ ዞባ ዝበሃል ዘሎ ውግን ክገበር ይዳሎ ኣሎ እዚ ከዓ ራሽያ ምስ ሰሜን ኮርያ እንታይ ዓይነት ዲል ኣለዋ ትሕተዋዊ ዘሎ ኦፍኮርስ ኣብ መሬት ናይ ዩክሬን ኣትዩ ክዋጋእ እንድሕር ኮይኑ ካልእ ኣረስቲ ክትብሎ ትኽእል ኢኻ ሰራዊት ናይ ሰሜን ኮርያ ንራሽያ ክሕግዝ ኣብ ውሽጢ መሬት ዩክሬን እንተኣትዩ እዚ ኤስካሌሽን ክትብሎ ትኽእል ኢኻ ሰራዊት ናይ ሰሜን ኮርያን ራሽያን ዝምድና እንተሎም ኣብ መሬት ራሽያ ክሳብ ዘሎ ግን ንራሽያ ንሰሜን ኮርያን ዝምልከት እምበር ንኣሜሪካ ዝምልከት ወይ እውን ገለ ኣይኮነን ምክንያቱ ሰራዊት ናይ ኣሜሪካ ኣብ ጀርመን ኮፍ ኢሉ ዘሎ ሴም ሎጂክ ዘይኮነ እንታይ ክገብር ኣብ መፅኡ ዘሎ ሰራዊት ናይ ኣሜሪካ ኣብ
ኣብ ቀጠር ኮፍ ኢሉ ዘሎ እንታይ ዝገብር ዘሎ ስለዚ ክልተ ሃገራት ዝምድና እንተለወን ሰራዊት ናይ ሓንቲ ኣብቲ ሓንቲ እንተሎ ፀገም የብሉን ኣብ ሳልሳይ ሃገር ኣብቲ ዝዋግሉ ዘሎ ቦታ እንተመፅኡ ግን ምናልባት ክትዛረብ ትኽእል ኢኻ ሓደ ካልኣይ እንታይ ክብሉ ራሽያ ለንቀነ ፑቲን ምስ ዶናልድ ትራምፕ ምስ ፑቲን ከም ተዘራረበ ሓደ ዋሽንግተን ፖስት ዝበሃል ብምጥቃስ ብዙሓት ሚድያታት ናይ ኣሜሪካ ጫውጫው ክብላ ቀኒየን ራሽያ ግን እዚ ርክብ ዘይተካየድን ትብላላ ኣይናይቲ ሓቂ ብሕጂ ክንሰልጥ ኢና ዶናልድ ትራምፕ እውን ብዛዕባ ብዙሕ ተዛረበ የብሉ calling that reporting quote completely untrue. Joining me now is former U.S. Ambassador to Russia and an NBC News international affairs analyst, Michael McFaul. Ambassador, thank you for your time today. The war in Ukraine is going to be among the first foreign policy challenges for the new president-elect. As we enter this transition period now, what is your mind? How might the fighting in Ukraine shift at this point? Will both of these countries become increasingly aggressive like we saw over the weekend? Well, remember, candidate Trump pledged that he was going to end this war in 24 hours. He even said he would do it before inauguration. So there's lots of debate, speculation about what he plans to do, what will be his proposals for a peace treaty. ኣብዚ ሕጂ ኩሉ ግዜ እታ ብተደጋጋሚ ትዝረብ ዘላ ነዚ ኣዝዩ ሕልኽልኽ ዝበለ ጉዳይ ዶናልድ ትራምፕ ኣብ ውሽጢ 24 ሰዓት ክውድኦ እየ ኢሉ ኣሎ ውሽጢ 24 ሰዓት ሃይፐርቦሊ ይብልዎ ወይ እውን ኣመና ዝተጋነነ ክኸውን ከሎ ምናልባት 24 ክብል ከሎ ዶናልድ ትራምፕ ስትራቴጂ ናቱ እንታይ ክኸውን ዝኽእል ሕጂ ካብ ሕጂ ነዘን ተሪፈን ዘለዋ 70 መዓልቲ ድን 69 መዓልቲ ብሙለን ክጥቀመለን እዩ ነቲ ግራውንድ ወርክ ነቲ ብድሕሪ ባይታ ብድሕሪ መጋረጃ ዘሎ ነገራት ኣሳሊጡ ፀኒሑ ኣብታ ቀዳሚት መዓልቲ እቲ ስምምዕን እቲ ምፍርራምን ከም ዝፍፀም ክገብር ክእል ኸውን ተሰሊጥዎ ማለት እምበር ኮፍ ኢሉ ፀኒሑ ሕጂ ከይዱ ዛራይ ዕለት ሓደ ዕለት 20 ዕለት 21 ወርሓ ሓደ ስልጣን ምስ ተረከበ ሽዓ ክገብሮ ኣይከኣልን እዩ ስለዚ ኦልሬዲ እቲ ግራውንድ ወርክ እቲ ዲፕሎማሲካል ወርክ እቲ ርክባት እቲ ምዝርራባት ብሕጂ ክግበር ዘለዎ ሓንቲ ግን ንፅርቲ እያ ዶናልድ ትራምፕ ነዛ ናይ ራሽያ ናይ ዩክሬን ብሰፊሑ ዝተዛረበላ ርእስቲ እያ ስለዚ ዓለም ብወያ ክትዕቅዶ እቲ ዘረቡ የተግብር ዲ ቃል ከተግብር ክእል እንታይ እንታይ ክገብር ክእል መቸም ከምቲ ዝደልዮ ከይኮነሉ ክእል ግን እንታይ ክፍትን ክእል ኣገዳስነት ክህልዎ እዩ or end of hostilities. And so both sides believe that they need to maximize their position on the ground before conversations about some kind of negotiated settlement occurs. So you're seeing those effects. You're seeing both sides escalate through the air. And just as you reported, and most certainly my colleagues in Ukraine have been telling me over the last 24 hours, they expect a major escalation in the Russian region of Kursk that will, for the first time, and maybe already has happened. نريد لنا هجتي كمي جيروم نتزربايت أو يولو major escalation بلو escalation هيكونن سراويتنا يوكرين أتكعو أمريتنا راشا تيلو راشا دما نتسأل عيدة سراويتنا يوكرين دفيا كتوتو أفزدلي تجزية سقم تكتوسط خليا زي كمي جيروم major escalations بلو زلو دايما لدي زي escalation مالت كل زي نتكويناتات نتزلو مدرخ مغيار مالتي ويون نتي زلو وتري نلعل قص كختوزدو خلها ويون اتدلو درجه نلعل قص يخيدالو سلازي نفسه كف اسكاليشن امريكا ويون قله سقمتو نخوزدو دفيتي زخونامي زبحال سلازي again كيناتي زغصل زلو and there is nothing new ثم سراويتنا يوكرين او وشت راشا اتيوم نيرم سو راشا كتتقع متوسينا دارغا سقيلا تريوم نيرا ويون بايرن بقال نمبر بمريت مسيات واقو ما ينبرتن نستوس بعب حيلي حجكم بعب حيلي هري ما خطوصو مصيا سلازلا يزي ጫውጫውታ ተፈጢሩ ዘሎ እቲ ጫውጫውታ ተፈጢሩ ዘሎ ድማ ናይ ኣሜሪካ ናይ ኤውሮፓ ፖዚሽን ንምቕያር ወይ ምትእትታው ንምግባር ዝዓለመ ዳንበር ሓድሽ ነገር ስለዝተፈጠረ ኣይኮነን እዚኻ ርኢና ናበይ ገጽኩም ዕብልኽል እንታይ ዓይነት ጸቕጢ ክፈጥር ከሉ ብከምዚ ዓይነት ኣካይዳ ማለት እዩ will include North Korean soldiers involved in that fight. We also know that support for Ukraine among Republicans in this country has been fading. Is there really such a thing as sort of Trump-proofing U.S. support for Ukraine? I know the National Security Advisor said over the weekend that the administration plans to push out all the help that has been allocated for Ukraine before this Biden administration ends. Is there anything that President Biden can do in his final days? ንጹር ዝኾነ ነገር እንታይ ኣሎ ወላ ዶናልድ ትራምፕ ክንዲ ነቲ ኩነታት ክውድድ ኣይውድኦን ደገፍ ናይቲ ኩናት ኣብ ዘበነት ዶናልድ ትራምፕ ብገንዘብ ይኹን ብሎጂስቲክስ ንዩክሬን ክህሉ ዝኽእል ኣዝዩ ትሑት ክኸውን ከም ዝኽእል ልዑል ግምት እዩ ዘለዎ ንሱ ጥራይ ዘይኮነ ወላ ቶም ሪፓብሊካን ዝበሃሉ ጀነራሊ ነቲ ዝሓለፈ ሓገዝ እውን ብክንደይ ለማናን ፀቕጥን እዮም ገይሮም ሂቦም 60 ቢልዮን ዝተባሃለ ማለት እዩ ስለዚ ካብ ሕጂ ቀፂሉ ንዩክሬን ክወሃብ ዝኽእል ሓገዝ ክህሉ ኢልካ ምግማት ከቢድ እንድዩ ኣሜሪካ ናበይ ገጻ ትውስን ኖባዲ ኖውስ ግን ከቢድ ይኸውን እዚ ካብ ኮነ እንታይ ክገብሩ ይኽእሉ ነዘን ተሪፈን ዘለዋ መድረኽ
ንዝብል ሕቶ ሕጂ ክምልስ ከሎ that President-elect Trump can't easily undo? Well, first, I just want to remind everybody that the last vote about aid to Ukraine, overwhelming majority of senators supported it. So if Mr. Trump is going to say we're not going to do that, he's going to be going against the grain of 85, 90 senators. And it was also overwhelming majority in the House. So this will be a debate. This will just not be a fait accompli. The president has a lot of say over U.S. foreign policy, but so does the U.S. Congress. ሕጂ እንታይም ዝብሉ ዘለዉ ትራምፕ ፕሩፊንግ ዝበሃል ዘረባ ኣብቲ ቅድሚ ትራምፕ ምምፁ ብዙሕ ግዜ ዝጥቀመሉ ዝነበሩ እንታይ ይስኻ ኩሉ እቲ ንዩክሬን ክንገብሮ ንኽእል ሓገዝ ትራምፕ ፕሬዚደንት ኮይኑ ተተመሪፁ ፅልዋ ክህልዎ ከም ዘይክእል ጌርና ክንዓፅዎ ኣለና እዚ ኻ እንታይ እዩ ነቲ ዝግበር ዝነበረ ሓሳብ ነቲ ደገፍ ማለት እዩ ብሓያል ቁፅሪ ናይቲ ሰነድ ዝበሃል ከምኡ ድማ ነቲ ሃውስ ዝብልዎ ከም ዝድግፎ እንታይ ማለት እዚ ሓደ ፓርቲ ዘለዎ ኣሜሪካ ዝብሉ በዓል ፕሮፌሰር ጀፈሪ ሳክስ ካብ ዜሮ ተበጊሶም ኣይኮኑን ንውግእ ክኸውን ከሎ ንዕግርግር ክኸውን ከሎ ዲሞክራትስ ሪፐብሊካን ዝበሃል የለን ኩሎም ሓደ እዩ ስለዚ ዩኒ ፓርቲ እዮም ዝብልዎም ኣብቲ ናይ ፎሬን ፖሊሲ ናይ ዕግርግር ናይ ኩናት ክኸውን ከሎ ሓደ እዮም ዝተፈላለየ ሓሳብ የብሎምን ዳትስ ዋይ ድማ ዶናልድ ትራምፕ ንክልቲኦም እውን ከኣምኖም ዝሽገር ዝብልዎ ብዙሕ ግዜ ብክልቲኦም ኣፍኮርስ ንስርሑ ንኸሳለጥ ምስቶም ሪፐብሊካን ክፅጋዕ ኣለዎ እምበር እቶም ሪፐብሊካን ንዓታቶም እውን ንባዕሎም ኣይኣምኖምን እዩ ኣንፃር ብዙሓት ካብኣቶም እውን ይቃለስ እዩ ነቶም ዝቃወምዎ ድማ ኣብቲ ካልኣይ ምርጫ ከምዘይምረፁ እዩ ዝገብሮ ሕጂ እንታይ ኢና ንርኢ ዘለና እሳቶም ንዶናልድ ትራምፕ መፅኡ ነዚ ጉዳይ ዝደው ከየብልዎ ኩሉ ዝከኣሎም ክገብሩ ምዃኖም እንተኾነ ዝኾነ ናይ ሪፐብሊካን ፖለቲከኛ ኣንፃር ዶናልድ ትራምፕ ጠጠው ምባል ማለት ነፍሰ ቀትለታ ፖለቲካ እዩ ስለምንታይ ዝበዝሕ ህዝቢ ኣሜሪካ ኩሉ ሪፐብሊካን ተደምሮ ካብ ዲሞክራትስ እዮም ንዶናልድ ትራምፕ መሪፆሞ ዘለዉ ስለዚ ንዶናልድ ትራምፕ ክመርፅዎ ከለዉ እንታይ ክገብረሎም መሪፆም ኣለዉ ንፁር እዩ ነቲ ንሱ ክገብሮ ዝኽእል ክጠንቀፍ ትፍትን ድሕሪ ኮንካ እሞኻ ሪፐብሊካን ድሕሪ ኮንካ ምናልባት ኣብቲ ዝመፅ ዘሎ ምርጫ ብኡ ጌርካ ክጠፍእ እንተዘይ ኮይኑ ክትለምዕ ኣይትኽእልን ኢኻ ዳትስ ዋይ እቶም ፖለቲከኛታት ኣዝዮም ጥንቃቐ ክገብሩ ክግደዱ እዮም ኣንፃር ዶናልድ ትራምፕ ማለት But second, to your point, yes, the Biden administration is trying to get out the remaining pieces of that aid to Ukraine before January 20th. That's the right thing to do. European leaders are meeting to talk about what they might do, including even there's speculation about there might be a new alliance with Ukraine, with some Baltic states and Poland. And third, there's new talk about finally releasing the $300 billion in Russian foreign currency reserves that we froze rightly 2 years ago. There's discussion, and I think it's the right discussion. Give that money to Ukraine now before January 20th. You did reference that North Korean troops are so እንታይ እዮም ዝብሉ ዘለዉ እቲ ኩሉ ነገራቶም ከም ዝትሪእዎም ዘለኹም ዳርጋ ኩሉ እቲ ሲሪየስ ፖለቲከኛ ብኣሜሪካ ዘሎ ኣብቲ ኩናት ብጣዕሚ እዩ ስምዒት ዘለዎ ነቲ ኩናት ንከስፋሕፍሕ ብጣዕሚ እዩ ዝደሊ ሕጂ እንታይ ብዙሕ ምክንያት ብዙሕ መንገድታት ሓደ እቲ ተባሂሉ ዘሎ ቅድሚ ሕጂ ክንበኩም ኢና ዝበልናዮ ንዩክሬን ተቐላጢፎም ናብ ዩክሬን ከም ዝኸይድ ክገብርዎ ኣለዎም ቀፂሎም ኤሮፓ ከመይ ጌርካ ሓድሽ ፕላናት ጌርካ ሓድሽ ኣላያንስ ኣብ ልዕሊ ኣብ ትሕቲ ኔቶ ካልእ ኣቑይምካ እውን ንዩክሬን ክትሕግዘሉ ትኽእል መንገዲ ብወታደራዊ ዓቕሚ ዋላ እውን ብሰራዊት እውን ማለት እዩ ከምኡ ይስራሕ ከም ዘሎ ወይ ሓሳባት ከም ዘሎ እዩ ዝነግር ዘሎ ቀፂሎም ድማ ነቲ ናይ ራሽያ 300 ቢልዮን ሃጊርናዮ ዘለና ካብኡ እውን ወሲድና ንዩክሬን ከነዕጥቐሉ ዝኽእል መንገዲ ኩሉ እቲ ሓሳባት ክድፍኣሉ ዘለዎ እዮም ዝብሉ ዘለዉ ስለዚ ገይን ንውግእ ንምቕፃል ነቲ ኩናት ንክጠጠው ንኸይብል ኩሉ ዝከኣሎም ንክገብሩ ዝጠፉ እቲ ሜይንስትሪም ሚድያ ኤቢሲ ድዩ CBS ድዩ ዋላ ወሬቨር ቢቢሲ ድዩ ዋላ CNN ኩሎም ነቲ ኩናት ንምንዋሕ ዝለዓለ ኣበርክቶ ክገብሩ እዮም ዝደልዩ ዶናልድ ትራምፕ ከንታይ ክገብር ክልስ ካብዚ ሓንቲ ንእሽተይ ክንርኢ Donald Trump is doing what he promised, trying to end the war in Ukraine. Last week, he took the first step. Trump spoke to Russian President Vladimir Putin. The phone call happened on Thursday. But unlike other conversations, this one was not revealed, maybe because of the content. Trump reportedly made 4 points in this conversation. He urged Putin to not escalate the war. He reminded him of America's military deployments in Europe. Again, ኣብዚ እጅብ ተደጋጋሚ ዝበሃል ዘሎ ዘረባ እዩ ዳብል ቼክ ምግባሩ ግን ኣገዳስነት ክህልዎ እዩ ምክንያቱ እዚ ዘረባ እዚኣ ራሽያ ኮንፈርም ኣይገበርዋን ኣለዉ ስለዚ በዓሎም እቲ ሜይንስትሪም ሚድያ ንዶናልድ ትራምፕ ፖሊሲ ናቱ ንምፅላው ዝጥቀመሉ ኩነታት ክኸውን ከም ዝኽእል ስለዚ ዶናልድ እስከሌት ንላዕሊ ገፁ እቲ ኩናት ንኸይንህር ክጥንቀቕ ከም ዘለዎ ይነጊርዎ ይብሉ ኣለዉ ከምኡ እውን ተመሊሱ እቲ ሚሊታሪ ፕሬዘንስ ኣሜሪካስ ሓያል ወታደራዊ ህላወ ከም ዘለዎ ኣብ ኤሮፓ ነጊርዎ ይበሃል ፑቲን ስለዘይፈልጥ ዲኻ ትነግሮ ዘለኻ ወይስ መፈራርሒ ክትጥቀም ስለ ዘለኻ Sort of like a warning. He called for further talks to end the conflict, and finally he touched upon the issue of land, perhaps the possibility of Ukraine giving up land in exchange for peace. And what about the other side? Well, Russia says the call never happened. They're calling it pure fiction.
but they have admitted that Trump's win is a positive development. President Putin also praised him last week. He called Trump a manly leader. That's the word he used. It's the sort of thing that Donald Trump loves to hear. But will these calls and praises translate into a ceasefire in Ukraine? Well, that depends on many variables, mainly three. Number one, what is Trump's plan? Three of his staffers have revealed some details. Apparently, Donald Trump wants to freeze the current front line. ብሓፈሻ ሕጂቲ ዘረባቲ ሚድያ ዝብሎ ዘሎን እቲ ዶናልድ ትራምፕ ቀረባ ኣድቫይዘርስ ናቱ ዝብልዎ ዝነበሩን ዝደልይዎ ዝነበሩ ንጹር እዩ መብዛሕትኡ ግዜ እቲ ምክትል ዶናልድ ትራምፕ ብኣፉ ይኹን ወላ እቲ ምክትሉ ጄዲ ቫንስ ኩላቶም ዝብልዎ እቲ ኩናት ጠጠው ክብል ከም ዝደልይዎ ኤሮፓ ድማ ነቲ ዝግበር ክፍጠር ዝኽእል ኪዳን ወይ እውን ባፈር ዞን ኤሮፓ ከተውሕሶን ሰራዊት ናይ ኣሜሪካ ነቲ ቦታት ክሕስ ኮይኑ ድማ ኤሮፓ ክትከፍሎ ከም ዝኾነ ትገንዘብ ስለዚ ዶናልድ ትራምፕ ንኣሜሪካ ሜክ ኣሜሪካ ግሬት ኣገን ክብል እንድሕር ኮይኑ ቀዳማይ ካብዚ ኩናት ናይ ዩክሬን ክእለክኸል ኣሎ ናብኡ ዝኸይድ ገንዘብ ክህልዎ የብሉን ከመይ ጌርካ ካብ ካልኦት ኣትሪፍካ ገንዘብ ነቲ ሃገር ትሃንፃ እምበር ተወሳኺ ገንዘብ ናብ ካልእ ኩናት ክሰድድ መደብ ከም ዘይብሉ እቲ ኣጀንዳ ናቶም ከምኡ ከም ዘይነበረ ግን ከመይ ጌርካ ዶናልድ ትራምፕ ኣብ ከምዚ ሓሸውየት እትዎ ድማ ሚድያ ኣብኡ ከመይ ጌርካ ማኒፑሌት ትገብሮ ምክንያቱ ብዝተፈላለየ መንገዲ ንኣሜሪካ ፑቲን ዕቁባ ይንዕቐካ ይንዓኻ ገለገለ ኢልካ ሳይኮሎጂካሊ ተፃዊትካ ንዶናልድ ትራምፕ ናብኡ ንምእታው ብዙሕ ፈተነታት ክግበር ምዃኑ ንጹር እዩ ድሮ ድማ ንሪኦ ኣለና ኢሞሽናሊ ጌም ማይንድ ጌምስ ብምፅዋት ዶናልድ ትራምፕ ክሳተፈሉ ዝኽእል እስከ ካብቶም ኢንዲፐንደንት ሚድያ ድማ ንስማዕ What do you think is the Kremlin's view, not articulated but held internally, of Trump's victory? What does President Putin think? Well, I mean, this is pure speculation. I can tell you that the Russians have for some time now said that the most important thing for them in terms of America is predictability. And in many cases, this meant that as much as they disliked the policies being put forward by the Biden administration and the policies that could be put forward by a Harris administration, at least they would be predictable, and that would allow Russia to define its courses of action, what they need to do to oppose policies being put forward. ናይ ዶናልድ ትራምፕ ምምፃእ ንራሽያ ንክሬምሊን ወይ እውን ፑቲን እንታይ ብኸመይ ከምብቦ ይኽእሉ እንታይ መልእኽቲ ከመሓላልፎም ይኽእል ንዝብል ወይ እውን ራሽያውያን እንታይ ይደልዩ ይኾኑ ካብ ኣሜሪካ ኢልዎስ ሓንቲን ቀዳመይትን ክንብላ ንኽእል ፕሬዲክታቢሊቲ ወይ እውን እንታይ ክገብር ምዃኑ መንገዲ ምፍላጥ ኦፍኮርስ ባይደን ከምኡ ድማ ካማላ ሃሪስ ኣብቲ ምምሕዳርናቶም ጠቕላላ ኣንጻር ኣሜሪካ እዮም ግን እቲ ኣንጻር ኣሜሪካ ምዃኖም ድማ ዝቕየር ኣይነበረን ፕሬዲክታብል እዩ ወይ ከዓ ክትግምቶ ትኽእል እዩ ኩሉ ግዜ ኣንጻር ራሽያ ንዩክሬን ድማ ብሙሉእ ሓይልካ ምድጋፍ ስለ ዝኾነ ካብ ግምቶም ወፃኢ ኣይነበረን ስለዚ ክትግምቶ ትኽእል ዓይነት ኣካይዳ እዚ እንታይ እዩ ካልኩሌት ንክትገብር ዝሕግዘካ ናይ ዶናልድ ትራምፕ ዝኸበደ ዝብልዎ ኩሉ መራሕቲ ናይ ዓለም ካብ ዝሰማምዕሉ unpredictable እንታይ ክገብር ምዃኑ እንታይ ክብል ምዃኑ እንታይ ዓይነት ስጉምቲ ክወስድ ከም ዝኽእል ማንም ዝፈልጦ የለን ሰንኪ እዚ ድማ ዶናልድ ትራምፕ ተፈራሒ ዝብልዎ ሃንደበት ኣብ ዓቢ ኩናት ክእትወካ ከም ዝኽእል ወይ እውን ንሓደ ዓቢ ኩናት ድማ ሃንደበት ክፈትሖ ከም ዝኽእል እዚ ኣብ ቨሪ unpredictable ሰብ ስለ ዝኾነ ኣብ ፖለቲካ ኣብቲ ናቶ ዓቕሚ ስልጣን እዩ ዝቦ እዚ ምክንያቱ ዝኾነ መራሒ ካልኩሌት ክገብር ኣይክእልን ዶናልድ ትራምፕ እንታይ ክገብር ከም ዝኽእል ገለገሊኦም ድማ ክዛረቡ ከለዉ ዋላቶም ኣሜሪካ ዶናልድ ትራምፕ እንታይ ክገብር ምዃኑ ወይ እንታይ ክውስን ምዃኑ ንባዕሊ ዶናልድ ትራምፕ እውን ኣይፈልጥን እዮም ዝብሉ ኣብታ ሞሜንት ዝበፀቶ ሽዑ ይውስና እዮም ዝብሉ እዚኻ ናይ ምውሳን ዓቕሚ ዝለዓለ ኣለዎ ቢዝነስማን ስለ ዝኾነ ኣብ ቢዝነስ ናይ ምውሳን ዓቕሚ እቲ ዝለዓለ ኢንስቲንክት እዩ ዘለዎም ወይ ከዓ ተህቦ ኣለዎ ቢዝነስ ፒፕል ብዙሕ ውሳነታት ኣገደሲ ውሳነታት ብቕፅበት ክገብሩ ስለ ዘለዎ እቲ ባህሊ ድማ ንምሉእ ሂወትካ ኣብ ቢዝነስ ነርካ ተኮይንካ ከምዚ ናይ ዶናልድ ትራምፕ ባህሪ ወላ ንዓበይቲ ውሳነታት ሃንደበት ክውስኖም ከም ዝኽእል እውን እዚ ከዓ ንብዙሓት ሃገራት ወይ እውን ብዙሕ ፖለቲካ ኣብ ዓብይ ፀገም ዓብይ ነገር ክፈጥር ዝኽእል እዩ ኣወንታዊ ይኹን ኣሉታዊ ስለዚ ራሽያ ሓደ ካብቲ ጉዳይ ናይ ኣናብባ ናይ ዶናልድ ትራምፕ በዚ መልክዕ ክርእይዎ ይኽእሉ እዩ by an American administration, etc. Unpredictability is something that the Russians disdain, and not knowing what a president will do makes things very difficult. And right now, they have perhaps the single most unpredictable president has been elected, and so this creates problems for them. Of course, the Russians would like to take advantage of any possibility of improving relations with the United States, but they're dealing with a man who isn't well grounded in the facts, doesn't know the details of
what makes this policy work, and has shown in the past to be susceptible to pressure being placed on him by people hostile to improved relations. Remember, Trump promised to be friends with Russia in 2016 and then ended up bragging that he was the strongest, hardest president against Russia. I think the Russians right now are waiting for the opportunity to engage with the Trump team to find out. جي مستفلا من قد هون ريان خل راشا أبتت مرحنتنا بوتين بنتصور ملقتي مس دونالد ترامب كسرحو كم زدليون أفدق يوم كفوت مغانون نقولو ناي حسابات ناي دونالد ترامب كسرحو كم زدليون قليل أمالو دونالد ترامب دما أتي عبيد أجم زلوا عبيد أعطى كله كم زغل بدحر مقاري جاب استفلا عليه من قد مالتيو مبر بمسرة السوق مس راشا مس بوتين تبغزم دنا كله by the way استفلا عليه حبريتها دوت زلوا راشا طلعتنا يكونتن مس راشا طلع كله ناي بلون زبل أتحساس بمرداتان كم زلوا يزنقر تحطه تي بدحر مقارجا زم حضرو دي كونستم ادفايزر سناتو ولا ونتم قربت خوينم زاتو انت عينت صلواي يقبروا لخونو يزبحال زلو زي ناي بحكي ابتكونتاتتي تعيا سبات ريلي نتكوينات تطوكو لزخولا ابتم محدارناتو تمتيوم دانس كنبي قاير اوكي كاوت ايجن ولا ون دونالد ترامب زدليو نخل لخو قاطر سلازي كل اندايركت لنتكونتات كبلا شو لهم زغلو زي there's so many unknown ويون بتخكل كتقمتو زي تخل نقرات كم زلو مقمات يدلي اوكي نملس report that Trump and Putin spoke last week. That report claimed that Trump warned the Russian leader not to escalate in Ukraine. Joining us now is NBC's Megan Fitzgerald and retired Admiral James Stavridis, former Supreme Allied Commander of NATO and MSNBC Chief International Analyst. Thank you both. Megan, adding to all this, Russia has roughly 10,000 North Korean troops potentially fighting alongside them. Give us the latest update. جيتي بزنا سمين كوريا سراويت دارجا كاب متأن لا عليها بز ميديا كل لا بيلوما هجي خنتا يالو يا Yeah, so, according to Ukrainian President Zelensky, some 50,000 Russian troops are amassed in the Kursk region, inclusive of those North Korean troops. Now, they're waiting for a counteroffensive from Russia. They haven't yet attacked, but Ukraine is preparing for that in the coming days here. And then look, what we're going to see is Russia, again, making an attempt to try and take back territory that Ukraine seized during their counteroffensive that we saw launched over the summertime. But here's the thing. We understand that Russia didn't need to restructure and shuffle troops that are fighting in the east, which is a primary focus for them, and take them to the Kursk region. So what we're seeing here is the ability for Russia to launch these offensives and these attacks on two different regions as they push forward to try and take back more land. Thank you so much for that, Megan Fitzgerald. So, Admiral, these latest moves. So انت تبلدلا انت الى مليسات لام راشا على عبي صرمت كعتي تدالو كم زلا نزن مغبار دما فلوي سراويت ايدليت ويون كابتي مبراغاو غمبار زلو سراويت امتي ادي كونس حدش سراويت كال سراويت كاب كال بوتامتيا تفصم كم زلا سلاذ بخلت 3 4 غمبارات نيوكرين كتهرما مخانن يوكرين دما ابطلطل بصيحه كم زلا اتጫው ዘብል ዘሎ ምክንያት ድማ ንስዩ ከመይ ጌርካ ከተትሕና ትኽእል ዩክሬን ኣብ ሕጂ ዘላቶ ደረጃ ብኸመይ መንገዲ ከተትሕና ትኽእል ዝብል ኣርእስቲ እዩ እቲ ኩነታት ድማ ብኩሉ መንገዲ እቲ ሜይንስትሪም ሚድያ ናይ ኣሜሪካ ንዩክሬን ንምትሓን ዝተፈላለየ ምክንያታትን ጥበባትን ንዶናልድ ትራምፕ ድማ ኣብ ሓንጎሉ ንምእታው ብዙሕ ታክቲክ ዝፍፅም What do you see happening here? I'm particularly concerned about the addition of these North Korean troops. So far, it's about 10,000, Chris. I think that number actually could grow significantly because Kim Jong-un doesn't care about his troops, doesn't care about his economy. It's a one-trick pony. His only export is combat capability. So look for that number to grow. Here's the good news, such as it is. It'll be hard for the Russians and the North Koreans to operate together. They're not like NATO, where all of those nations have been training and fighting together for decades, really. They've got language barriers. ሕጂ እንታይ እዮም ዝብሉ ዘለዉ ብሓፈሻ ሰሜን ኮርያ ንራሽያ ኣብቲ ኩናት ከይሕግዝዎም ከም ዝደልዩ ዘለዉ ትሕቶ ግን መብዛሕትኦም ናፃ ዝኾኑ ጆርናሊስትስ ከም ዝገልፅዎ ራሽያ ስለምንታይ ናይ ሰሜን ኮርያ ሓገዝ ትደሊ ማለት እኹል ሰራዊት ከም ዘሎ እኹል ህዝቢ ከም ዘሎ ብሓይሊ ዕስክርናው ናይ ጀመረትን ኣላ ስለዚ ክንድኡ ዝኣክል ፀገም ከም ዘይብላ ኩሉ ሰብ ይድፈለጥ so why would Russia ኣብ ናይ ሰሜን ኮርያ ትንኮ ምክንያት ዝብልዎ እቶም ናፃ ሚድያታት እቲ ሰሜን ኮርያ ሰራዊታ ኣብ ሪል ባትል ናይ ሓቀኛ ኩናት ትሬኒንግ ክገብር ስለ ዝደሊ ዘሎ ወይ እውን ተመክሮ ክህልዎ ስለ ዝድለ ክንደይ ግዜ ኣብዚ ቻነል ተዛሪብና ኣለና ሰራዊት ኣብ ወረቐት በቃ ብፑሽ ኣብን ብገለመለን ካልእ ክመስል ይኽእል እዩ ዓውደ ኩናት ግን ነፍሱ ዝኻለይ
بعود كنا استفتنا سراويت دما يتزحيل سراويت زبال تعصوار اللو انت قال اللو يكون تحطه عبنا تبزوان زي تشاينا تزعبي سراويتن زحيل سراويتن او ورقه يزلوا اب تكبار مسنا راشا كولا درايكلني راشا بتكبار زبسله ناي نوح عمد ما ناي وق تمكرو زلو اصواراتاو نتخونه براكتيكال دسرح ابعدو كنا دما قطيمو كعواد زقل مخانو تفليت له that's why China يقوي بلوم نحنا زبزحنا زحيلنا ديكونس اب راشا تنبر دنن يلوم كمهارو بلونت አለው ሰሜን ኮሪያ ደማለቅ አቀሙ ኣብ ናይ ራሻ ሰራዊት ንክመሃሩ ኣብቲ ገይሮም ዘሎ ኪዳን ናይ ክልቲኦም ሰሜን ኮሪያ ራሻ ክትሕግዛ ምዃና ስለተሰማምዑ ሰሜን ኮሪያ ኣብዚ ኩናት እዚ ክመሃሩ ከም ተምሃሮ እዮም ክመፁ ዝኽእሉ እምበር ንራሻ ክሕግዝዋ ክመፁ ይክእሉን እዮም ፑቲን ድማ ፅቡቅ ጌሩ ይትፈልጥ እቲ ኩናት ናብ ዘይተደለየ መኣዝን ክኸይድ ኣይደልዮን እዩ ብፍፁም ኣይደልዮን እዩ ግን ካንታይ ክነግሮም እንታይ መልእኽቲ የመሓላልፈሎም ኣሎ ብዙሕ ኣማራፂ ከም ዘለዎ options ናቱ ሲ ብዙሕ ምዃኑ ካብ ኢራን ከምፅ ከም ዝኽእል ካብ ሰሜን ኮሪያ ከምፅ ከም ዝኽእል ካብ ካልኦት ሃገራት እውን ሰራዊት እንተኾነ እውን ኣምፅኡ ክሕግዝዎ ዝኽእሉ ሃገራት ከም ዘለዎ ኣብ ጎኑ በንፃሩ ንሱ ድማ ነዚአን ሃገራት እዚአተን ንሰሜን ኮሪያ ሕጂ ከምዚ ናይ ኔቶ ዲል ገይርላ ከም ዘሎ እዩ ንሰሜን ኮሪያ ዝሃርማ ድማ ራሻ ብቴክኖሎጂ ብኣፅዋር ክትሕግዛ ከም ዝኾነ ሰራዊት ክሰደላ ከም ትኽእል ስለዚ ሰሜን ኮሪያ ንባዕላ ዓብ ኮንፊደንስ ተሰሚዕዋ ዘሎ በይና ተነፂላ ዝነበረት ሓደ ዓብይ ሱፐር ፓወር ኣብ ጎና ደው ኢሉ ኣሎ ነቲ ዝምድና ንምክንኻን ድማ ሰራዊታ ንራሻ ንክትሕግዞ ድሕር ክትብል ከም ዘይትኽእል ምክንያቱ ብጃፓን ብደቡብ ኮሪያ ከምኡ ድማ ኣብ ክልቲአን ሃገራት ሰፊሕ ናይ ኣሜሪካ ሰራዊት ዘሎ በእንተ ከቢባ ዘላ ሃገር እዚ ናይ ግድን ንዓ ደዋፃ ስትራቴጂ ክትገብር ንቦርዩ እዚ ስትራቴጂ ትገብሮ ደላይ ድማ ንኣሜሪካ ዘእውዮም ዘሎ ምክንያቱ እቲ ኩነታት ንሳቶም ጥራዮም ንሃገራት ኣነፂሎም ካርም ዝነበሩ ኣብዚ እዋን እዚ ግን እቲ ምንፃል ታክቲክ ናቶም ይሰርሕ የለን Of these latest developments, yesterday's huge drone attacks, then today's massive air alert across Ukraine. Hello, Anya. Well, we have to put it into context because if we recall, in October 22, when General Surovikin took command of the Russian forces in Ukraine, these air attacks have commenced in somewhat regular intervals. And now that we're nearing winter, of course, the Russians will be very interested in destroying the critical infrastructure, Ukrainian critical infrastructure, as well as potential military targets. Besides, if we look at the locations of where the attacks went, for instance, እዚ ኣብ ዩክሬን ዝግበር ዘሎ መጥቃዕቲ ሕጂ እንታይ ዕላማ ናቱ ንዝብል ራሻ ሞራል ናይቲ ሰራዊት ክትሰብራ እያ ትደሊ ዘላ እንታይ መልእኽቲ ተመሓላልፈሎም ዘለና ዩክሬናውያን ህዝቢ ዩክሬን እዚ ኩናት እዚ ብፍፁም ከዋፃእኩም ዝኽእል ኩናት ኣይኮነን ብፍፁም በዚ ኩናት እዚ ክንዕወት ኢና ኢሎም ዝቆሽሾም ዘሎ ኣይከውንን እዩ እዮም ዝብሎም ዘለዉ ንኩሎም ይቀትልዎም የለውን ግን ነቲ ሂወቶም ኣዝዩ ከቢድ ከም ዝኾኑ ይገብርዎ ኣለዉ በንፃሩ እስራኤል ከምኡ ይኮነት ትብል ዘላ ንኩልኩም ከነጥፋኣኩም ኢና እያ መልእኽቲ ተመሓላልፈሎም ዘላ ኣብ ዘለኹም ክንቀትለኩም ኢና እያ ትብሎም ዘላ ተብዲኹም ኣለኹም ሕጂ ራሻ ንዩክሬናውያን ፑሽ ትገብሮም ኣላ እዚ ኩነታት ተኸቢድኩም ኪድ ህዶም ኣብ ካልኦት ሃገራት ኤውሮፓ ኪዱ ካብዚ ኩናት ውፅእ እያ ትብሎም ዘላ በንፃሩ እስራኤል ከምኡ ኣይትብልን እያ ዘላ ኣብዚ ኣይና ክንቀትለኩም ኢና ትብል ዘላ ምክንያቱ እቲ ህዝቢ ጋዛ ናበይ ከም ዝኸይድ ኣፍ ደገ ስለ ዘይብሉ እዚ ኣብኡ ክውድእዎም እዮም ዝሓስቡ ዘለዉ ስለዚ ትፍልሊ ይረይዎ እቲ ሚድያ ግን ንእስራኤል ከመይ ገይሩ ይሽፍነላ ነዚ ናይ ራሻ ድማ ከመይ ገይሩ ብብርቱዕ ቋንቋ ከመሓላልፈ ይፍትን ናው ሓደ ነገር ኣነፂርና ንፈልጥ ኣለና ህዝቢ ብጣዕሚ ዝብደል ዘሎ እዚ ናይ ብሓቂ ዝብደል ዘሎ ህዝቢ ዩክሬን ብጣዕሚ ዝብደል ዘሎ ኣነ ናይ ብሓቂ ዝሓዝን ድማ ክንደይ ሰብ ኣሎ ንየማንን ንፀጋምን ክኸይድ ዕድል ዘይረኸበ ኣብ መንጎ ብዙሕ ሽግር ኣጋጢሞ ዘሎ ደቂ ተባዕትዮ ኣብቲ ሃገር እትያ ብምሎም ይጠፍኡ ኣለዉ ቀደዳ ውግዮም ዝኾኑ ዘለዉ ምክንያቱ ክንደይ ኣለዎ ቪድዮታት ዝወፃእ ብዝኸምፅኦ ዘይክእል ግን ዕድል ተረኺቦም ናብ ራሻ ክሃድሙ ጥራይ ተዋፅኦም ናብ ኤውሮጳ ተሃዲሞም እውን ክመልስዎም ከም ዝኽእሉ ይፈልጦም ይመልስዎም እዮም ድማ ስለዚ ናብ ራሻ ንክትከይድ ድማ ኣዝዩ ከቢድ እዩ እዚ ክንደይ ሰብ ከም ዝቕተል ኣብ መንጎ ክንፈልጥ ኣለና ስግረዶብ ደገለዶዶ ብርቱዕ ዝኾነ ግብረት ስግረዶብ ከም ዘሎ ንዑ እንተሰጊርካ ድማ እዚ ብመዳፍዕን ብድሮናትን ብሚሳይላትን እዮም ዝደልዩካ ንከይትሃድም ተረኺቦምካ ድማ ስትሬት ሞት እዩ ሰራዊት ናይ ዩክሬን ተረኺቦምካ ስትሬት ሞት እዩ ከደየለ ድማ ውግእቱ ካልእ ካብ ዝወፅእ የለን ስለዚ ኣዝዩ በዳሂ መድረክ ከም ዘሎ that's where the Russians will probably be developing their military activities after having taken Vuhledar. Therefore, it's a logical continuation of their military strategy, so to say. Of course, while some reports claim that these attacks follow a reported call between Donald Trump and Vladimir Putin, which should have taken place last week. According to these reports, the Ukrainian side is saying basically that this is Russia's response to Donald Trump. In other words,
Donald Trump has not calmed down Putin. Quite the opposite. Russia is showing that it is going to continue the course and accelerate its advancements in the Donbass. We'll come back to the American. ካልእ ብዙሓት ክእለታት እውን ዝሰማምዑሉን ዝዛረቡሉን ዘለዉ ነጥቢ እንታይ እዩ ዶናልድ ትራምፕ ክንዲ ምንታይ ናይ ሓይሊ ኣለዎ ገለ ራሽያን ቭላድሚር ፑቲንን ብፍጹም ካብ ኣሜሪካ ድንብርፅ ክብሉ ዝኽእሉ ይኮን ናብ ዝዋን እዚ እወም ዶናልድ ትራምፕ ክሰርሑ ድሌት ኣለዎም ግን ካብ ኣሜሪካ ፍርሂ የብሎምን እዚ ንፁር ነገር እዩ ምክንያቱ ኣይኮነን ዶናልድ ትራምፕ ፍርቂ ልቡ ነቲ ኩናት ዝሓስብ ዘሎ ብምሉእ ልቡ ነቲ ኩናት ክስዕሩ ሓልዩ ዝሰርሐ ብስትራቴጂን ብኩሉን ናይ ጆ ባይደን ምሕደራ እውን ወላ ሓንቲ ለውጢ ከምፅእ ኣይከኣልን ስለዚ ኮንፊደንስ ኣለዎ ፑቲን ኣብ ነፍሱ ለመፅመፅ ክብለሉ ኣይክእልን እዩ ኣብዚ እዋን እዚ ትራምፕ ናይ ቲም ናይ ትራምፕ እዩ ስማርት ድሕሪ ኮይኑ ንራሻ ፀላይቶም ከም ዘይትኸውን ክገብራ ዘለዎ ንቻይና ክንቀርቀር እናብሉ እንተለዉ ራሻ ፀላይቶም ከም ዘይትኸውን ክገብሩ ክኽእሉ ኣለዎም ኣይ ቲንክ ቲም ናይ ትራምፕ ድማ ከምኡ ክገብር ክፍትን እዩ ኣብ መንጎ ኢራን ኣብ መንጎ ራሻ ኣብ መንጎ ቻይና ኣብ መንጎ ሰሜን ኮርያ ዘሎ ዝምድናታት ሓርፋፍ ንምግባር ንገሊኦም ፅቡቅ ዝምድና ብምሃብኩም ክፍትኑ ምዃኖም ፍሎት እዩ እቲ ሕቶ ግን እዚ ጉዳይ እዚ ከለጌና ከይተበገስዎ ከሎ ፈሊጦም ኣለውት እዮም ከምኡ ፈተነ ክግበር ከም ዝኾነ ፈሊጦም ኣለዉ ሕጂ እቲ ገይም እቲኣቶም ንነዊሕ ዓመታት ዝተዳለውሉ እዩ ሃንደበት ዝመፅእ ነገር ከዓ ስለዘይኮነ Do you get the sense that Russia wants to try to make this offensive? Now, obviously, holding territory has been difficult for them. This has been a long war of attrition for the Russians. But with Trump coming into office, is there like a willingness, or do they sense a willingness to basically draw lines around where the front is at the moment that Trump comes into office and say, this is how we resolve this? I'm not sure it'll be at that particular point. The key question, I think, will be how will the North Korean soldiers be employed? So we have about 10 or 11,000 that are in the Kursk region. If they pursue a strategy of hot pursuit, in other words, cross the Ukrainian border, that's a different question. Then it becomes one of those situations where the Russians are bent on more territorial gains than they currently have. So I'm not sure it's actually going to be as, you know, when Trump assumes office, or whether it's now, or whether it's a place where the Russians are going to actually have an advantage territorially. In other words, gain more territory than what they already have, and that's probably going to be what the Russians are going to try to do. So let's listen to the former Trump administration special envoy to Ukraine, who was out talking about the way that Trump and Putin are interacting or not on the world stage, criticizing each other, congratulating each other or not, etc. Let's watch. He has also not criticized Vladimir Putin. He's not said that this is a Russian aggression, it needs to stop. But my view is that the reason why he is not criticizing Putin is because he knows he ultimately has to reach a deal with Putin. And so he's not demonizing him. But that doesn't mean that he misunderstands the situation on the ground. So እንታይ እዮም ድብሉ ዘለዉ ብሓፈሻ ዶናልድ ትራምፕ በቲ ናይ ኤስታብሊሽመንት ብድሕሪ መጋረጃ ዘመሓድር ዘሎ ኣካይዳ ከይዱ ኣንጻር ዶናልድ ትራምፕ ክኸይድ ኣንጻር ቭላድሚር ፑቲን ክኸይድ ክልዶ ትራምፕ ሓደ ካብቲ ዘዛረቦም ዘሎ እዩ ብዛዕባ እቲ ኩናት እንተኾነ እውን ጀነራሊ ቅድሚኡ ዝተጀመረ እዩ ዋላ እዚ ናይ ኩርስክ ሪጅን ዝበሃል ዘሎ ዶ ወላ ካልዶ ኩሉ ነገር ቅድሚኡ ዝተጀመረ እዩ ዝግበር ነገር ድማ የለን በቲ ኮይኑ በቲ ከመይ ጌርካ ዋላ ዶናልድ ትራምፕ ብዛዕባ ፑቲን ዝኾነ ሕማቕ ኣይተዛረበን ኣሎ እዚ ድማ ምስ ዶናልድ ትራምፕ ምስ ቭላድሚር ፑቲን ንክዘራረብ ዕድል ክፈጥረሉ እዩ ሓንቲ ኣገዳሲት ሓዳሽ ምዕባለ ዘላ ክንሪኣ ኣብዚ German Chancellor Olaf Scholz reiterated his intent to engage in dialogue with Russian President Vladimir Putin about a just peace in Ukraine, though he underscored that any decision on talks would involve consultation with Ukraine and key Western allies. Speaking to lawmakers in Berlin, Scholz said, ከም ንሪኦ ዘለና ናይ ጀርመን ቻንስለር ኦላፍ ሾልስ ድሕሪ ክንደይ ዕጥይምጢ ምስ ቭላድሚር ፑቲን ርክብ ክገብርን ዲፕሎማሲ ክጅምር ከም ዘለዎን ብፍንጫ ብፍቶት ዘይኮነ ብፍንጫ ኣብ ከምኡ መድረክ በፂሑ ኣሎ ምክንያቱ ፀቕጢ ካብ ህዝቢ ካብቲ ሃገር ዝመፆ ዘሎ ቁጠባዊ ፀቕጢ ናይቲ ሃገር ወላ እውን እቲ ፖለቲካዊ ኣካይዳ ናይቲ ሃገር እቲ መንግስቲ ኮላፕስ ገይሩ ወይ ከዓ ጠፊሹ ፋሕፋሕ ኢሉ እቲ ልፍንቲ ገይሮም መንግስቲ ኣቑሞሞ ዝነበሩ ስለዚ ኦላፍ ሾልስ ብጣዕሚ ብርቱዕ ዝኾነ ፀቕጢ ዘለዎ ዝኽተሎ ዝነበረ ናይ ኩናትን ዕግርግርን ፖሊሲ ከምቲ ዝድለ ውፅኢት የምፅእ የለን ስለዚ ምስ ቭላድሚር ፑቲን ምስ ራሽያን ርክብ ክገብሩ ይሓስቡ ኣለዉ ያሬት ይገብርዎ ናይ ብሓቂ እቲ መፍትሒ ኣብ ኤሮጳ እዩ ዘሎ እቶም ኤሮጳውያን እዮም መፍትሒ ክገብሩ ዝግባእ ናይ ብሓቂ ዓዶም ቁጠቦኦም መናሃብሮኦም ሰላሞም ርግኣቶም ኩሉ የበላሽው ኣለዉ ኣሜሪካ ርሑቕ እያ ዘላ ቁጠቦም ኣዝዩ ሕማቕ የለን ናብ ፅቡቅ ገፁ እዩ ዝኸይድ ዘሎ ነገራት ኩሉ ኣብ ፅቡቅ ደረጃ ይበፅሕ ዘሎ ስለዚ እቲ እንኮ ተፅሒንዋ ዘሎ ኤሮጳ እዩ ባይ ዘ ወይ
ኣብ ክንደይ ግዜ ነጊረኩም ነይረ እዚ እዋን እዚ ብናብዚ ናይ ጀርመን ቅድሚ ምላስና ሓንቲ ንግረ መንገደይ እውን ክህበኩም ሓሲበ ዝነበርኩ ሪፖርት ክህበኩም ክፍትነ ኣብዚ with Angelina Kwan, she's CEO and founder of the consulting firm Stratford Finance. And Angelina, I'm curious for your view. Is very, very positive. The thing, vindication is that now እዚ ቪድዮ እዚ ቅድሚ I think ቅድሚ 2 መዓልቲ ድዩ ዋላ ገለ ቅድሚ መዓልቲ ፈረቓን ዝወፅእ ነይሩ ኣብ ቢትኮይን ሬኮርድ ደረጃ ደይቡ ትራምፕ ምምፅኡ ኩሉ ነገር ንሰማይ ደይቡ ተባሂሉ ኣብ ዝረበሉ ዝነበረ ቢትኮይን ኣብዚ እዋን እዚ እዛ ቪድዮ እናገበርኩ ከለኹ 89,000 በፂሓ ኣላ this is incredible ናይ ብሓቂ ሓደ ካብቲ ዘኽርዓኒ ነገር እንተላነ ምሳይ ዝተምሃሩ ተምሃሮ ብፍልጠት ጥራይ ዘይኮነስ ብቁጠብኦም እውን ጽቡቕ ነገር ክኸዱ ክርኢ ከለኹ እዩ and I'm very positive ጽቡቕ ስምዒት ይስምዓኒ ምሳይ ዝተምሃረ ናይ ስቶክ ማርኬት ናይ ክሪፕቶ እምበኸምታ ኣነ ዝበልክዎ ገዚኻ ዓቕሊ ግበር ኩሉ ግዜ ድማ ንእሽተይ ገንዘብ ናብ ወናድረበኻ ፅናሕ ዝበልክዎ ብዓፀፌታ ግብረ መልሲ ረኺቡ ከም ዘሎ ከም ዝብለኩም ወጥሩ እቶም ዘይገበርኩም ሕማቅ ክስማዓኩም የርግፀኛ ግን ኩሉ ግዜ ገንዘብካ ኢንቨስት ግበሮ ኢለ ዘማኽር ዝነበርኩ ካብ ዜሮ ተበጊሰ ኣይኮንኩን ብፍላይ ድማ ኣብ ክሪፕቶ በዓል ቢትኮይን 19,000 ከለዉ ምሳይ ዝጀመሩ ሰባት ኣለዉ ንባዕለይ ማለት እዩ ኣነ ዝገብሮ ጥራይ ስለ ዝነግር ቅድሚ እውን ነይረ ኣነ ካብ ላዕሊ ኮርስ ከለዉ ነይረ ንነዊሕ እዋን ግን ኣብቲ ዝታሕቲ ደረጃ ምስ ተመለሰ ሽዑ የቲ ኮርስ ጀሚረ እዮ ደይመደይለ ቅድሚኡ ላዕሊ ደይቡ ስለ ዝነበረ ብዙሕ ዘይነፀረ ነገራት ስለ ዝነበረ ንነብሰይ እናገበርኩ ንሰብ ክነግር ኣይፈቱን እየ ነይረ ድሕሪኡ ግን ናብ 15,000 ምስ ወረደት ናይ መወዳእታ ቦቶም ሃሪማ ስለ ዘላ ካብ ሕጂ እንድሕሪ ኣትዩ እቲ ሰብ ላዕሊ ክኸይድ ብምባል ንብዙሕ ሰብ ዓዲመ እቶም ቃለይ ሰሚዖም ኣሚኖም ዝኣተው ብዝቐልጠፈ ዝኣተው እቶም ዝበለፁ ውፅኢት ዝረኸቡ እዮም ስለዚ ለትሰይ ሓደ ሰብ ጭክን ኢሉ ኣብቲ ግዜ እቲ 20,000 ንጆርጆ ሰሚዑ እንድሕሪ እትዩ እታ 20,000 ሎሚ ክንደይ ኮይና ኣላ ማለት እዩ እታ ቢትኮይን ጥራይሲ 89,000 ኮይና ኣላ ስለዚ ኦልሞስት 4 ግዜ ዳብል ኮይና ኣላ ናብ 5 ገፃ ትኸይድ ኣላ ማለት 20,000 ናብ ከባቢ 9,000 ቀሪባ ኣላ ማለት ሶ እንታይ ኢና ንርኢ ዘለና ሓደ ግዜ ነቲ ዕድላት ኩሉ ብኣሉታ ጥራይ ክንጥምቶ ዘይብልና ነቲ ኩነታት ክንጥቀመሉ ክንክእል ኣለና ዶናልድ ትራምፕ ዓብዪ ፖዚቲቭ እወንታዊ ዝኾነ ጽልዋ ይፈጢሩ ዘሎ ኣብቲ ቁጠባ ስቶክ ማርኬት ኩሉ ናስዳክ ድዩ ኤስፒ 500 ድዩ ዳው ጆንስ ድዩ ኩሉ ኦል ታይም ሃይ ዘሎ ብሕጂ ድማ ናብ ዝበለፀ ክኸይድ እዩ እዚ ኸ እንታይ ዘርእየካ ኮንፊደንስ ኣብ ዶናልድ ትራምፕ ዘለዎም ዋላ እውን እቲ ናይ ንግዲ ውግዶ ገለዶ ዝብልዎ ዶናልድ ትራምፕ ቢዝነስ ፐርሰን ስለ ዝኾነ እቲ ቢዝነስ ኣብኡ እምነት ኣለዎ ካብቶም ቢሮክራት ስለ ዘይኮነ እዚኦም ናይ ሰራሕተኛ ናይ መንግስቲ ነቲ ቁጠባ ዘይርድእዎ ኣብ ደሞዝተኛታት ኮይኖም ዝነበሩ ጥራይ ቢዝነስ እንታይ ጽልዋ ይገብረሉ ብኣይዲዮሎጂ ጥራይ ዝዓወሩ ዘይኮነ ዶናልድ ትራምፕ ፕራክቲካል ኣብ ቢዝነስ ዝነብር ሰብ ስለ ዝኾነ ቢዝነስ ድማ ምንታይ ከም ዝምርኮስ መንግስቲ ትክክለኛ ፖሊሲ ተገይሩ ቢዝነስ ከመይ ኢሉ ከም ዝዓቢ ስለ ዝርዶ ቢዝነሳት ኣወንታዊ ኣመለኻኽታ እዩ ኣብ ልዕሊ እዮም ዘሎ ልዕሊ ኩሉ ድማ ነቲ ኮንግረስ ነቲ ሰነት ዶሚኔት ገይርዎ ስለ ዘሎ ጽቡቕ ዝኾነ ፖሊሲታት ብኣግኡ ኣተኣታትዩ ነቲ ቁጠባ ናብ ዝበለፀ ክገብሮ ክሪፕቶ ግን ከም ዝፅለል ዘሎ ዶናልድ ትራምፕ ንባዕሉ ኢንቨስተር ስለ ዝኾነ ኣቦ ንኣሜሪካ እታ ቀዳመይትን ቀንድን ኣገዳሲት ሃገር ናይ ክሪፕቶ ክገብረ ስለ ዝበለ ፖሊሲታት ኣንጻሩ ዝኸይድ ዝነበረ ዝኩሉ ናይ ክሪፕቶ ንላዕሊ ንሪኦ ዝነበርና ኣንጻር ናይ መን ነይሩ መንግስቲ ኣሜሪካ ኣንጻሩ እናኸደ ከሎ መንግስቲ ኤውሮጳ ኣንጻሩ እናኸደ ከሎ ኩሉ መንግስታት ኣንጻሩ እናኸደ ከሎ እዩ ክሪፕቶ ጽቡቕ ነይሩ ሕጂ እቲ ናይ መጀመርያ ብኣሜሪካ እቲ ዝበለፀ መንግስቲ ኣብ ቀዳመይቲ መዓልትናተይ ነቲ ዕንቅፋት ናይ ክሪፕቶ ዝነበረ ጋሪ ጌንስለር ዝበሃል ናይቲ ሴክ ዝበሃል ሓላፊ ንዑ ክሰጎየ ስለ ዝበለ ንሱ ድማ ቀዳማይ ንክሪፕቶ ሽግር ኮይንዎ ዝነበረ ሰብ እዩ ፖሊሲ ምውፃእ ብምእባይ ሕጊ ምንፃር ብምእባይ ደይመደይሉ ናይ ባንክታት መጋበርያ ኮይኑ ሽግር ዝፈጥር ዝነበረ እዩ ኣብዚ እዋን እዚ ባንክታት ኩሎም ቶም ካልኦት ኣንጻሩ ስለ ዝነበረ ዶናልድ ትራምፕ ነቲ ናይ ክሪፕቶ ህዝቢ ናይ ክሪፕቶ ኢንቨስተር ዝዓበየ ገለ ካብቶም ብዓቢ ዝሓገዝዎ ስለ ዝኾኑ ኣብ ጎኖም ኮይኑ ንዖም ክሕግዝ እዩ ወላ ኢሎን ማስክ ድዩ ቬቬክ ድዩ RFK ድዩ ዶናልድ ትራምፕ ኩሎም ኢንቨስት ገይሮም ዘሎም እዮም ኣብ ክሪፕቶ ድማ ስለዚ ንሳቶም ወንቲ ጥቕምናቱን ቁም ነገሩን ስለ ዝፈልጥዎ ኣሜሪካ ክትቋፀሮ ድማ ስለ ዝደልዩ ክትቋፀሮ ማለት ዝለዓለ ሓይሊ ክህልዋ እምበር ንቢትኮይን ክቋፀሮ ዝኽእል ሓይሊ እኳ የለን ስለዚ ከምዚ ስለ ዝኾነ ፈሊጥካ ነቲ ስጉምቲ ክትወስዶ ከለኻ ልዑል ውፅኢት ከምፃልካ ይኽእል ኣብዚ ኣነ ከርእየኩም ከለኹ ድማ ወላ እኳ ብዓለም ብዙሕ ዘይሕጉስ ዘይተኣማምን ዘይደስ ዘይብል ነገራት ይግበር እንተሎ ብኡ ዓይነት ጥራይ ግን ክንሪኦ የብልና ሰሜኒ ኣገዳሲ ጉዳያት ኣብ ዓለምና ዘለው ኣብ ውሽጢ ልክዕ ዓመ ከምዚ እዋን ከሎ እቲ ንመጀመርያ እቲ ETF ዝበሃል ናይ በዓል ብላክ ሮክ ኣፕሩቭድ ኮይኑ ከምዚ እዋን ዓሚ
قد كمز وان عمي أبتزخف درجة ينيرو تكريبتو كاب كمز عمت كمز وانات جميريو نلعب جزء كجو خيدا يدليو جدما تزبلت مدرخ يسبيلو بزحات كيلاتات تي كريبتو ولا تبع البيتكوين تي بروجكشن اسمع لكم مساعات تقبروا تقوليهم 100 شهر يكونه بنا مليونات خيد كمز اليوم زنوغرتهم كيلاتات صغا ساكت بسمع ديكونه تي حزبي كريبتو مالت تزبلت اي 2009 قرش انت تقبرني يركابو 2010 حنت دولار انفست تقبرني يركاب بيتكوين لومي 89 شح كوين على حنت قرشي حنت دولار جلسب امينوكا كي تردك بالا بحيلي حنت 100 دولار انفست حنت دولار يبلكم 100 بلكم له حنت دولار اب بيتكوين انفست تقبرني يركاب لومي ابزا ساعات زيا ز حنت دولار ناب 89 شح ديبا محلوت كم ز عينت عبيت ترى يفلتني هذا ستوك ماركت عبيو قال نرينا قد ناي بيتكوين is simply another level سلازي اغلى تغير كادما 10 عامد بحجي اذا حجي نزاربو زلنا كم زكو يبلنا يركب بحال مخاني يردان له كم دحر 10 عامد 89 شح بس حيلو كويس قرم نيرو سمعوا ويلون كم ميم غيرو نعاي بوست قبروني يراهن له معناته شعو قال درجاك بس كم زغنه كنتشن 10 حدا 100 دولار دي قلم زبصحت زتجبر فيديوهات لومي مسحقي يخين زلو بيتكوين 100 دولار اتيا تبايلو اكسايتد كوينمز قبرو فيديو لومي لا قصولو لو تم حدش جنريشن 89 شهر ترقص لزلا اذا انا زبلو زلو هو حدا معلتي قالوا سبات كلا قصولهم زغولي زفلت بتقوين بتقن انا نحت حبريتك بكم يدلي لايك مقبار سبورت مقبار كتمهارتو دلي هم بروجراماتنا تو نزال بواد تسمعكم ما دمت ابزوان زي بزحات بانكتات اب امريكا اب اوروبا اب كال قرنعنا عالم يطفشون بانكرابت يخونون الله سلازي ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.